ናይ ፊልምና ታሪክ እንትጅመር ኣብ ሃገር ፈረንሳይ ፓሪስ ከተማ ውሽጢ እንትኸውን ሓደ ሳም ዝተባሃለ መንእሰይ ነባሪታ ከተማ ነስተውዕል። ሳም ንፎርዋርድ ዝተባሃለ ማፍያ ዳሰርሐ ተረኺቡ ተትሒዙ በዚ ምኽንያት እውን ዓመታት ኣብ ቤት ማእሰርቲ ዝጸንሐ እንትኸውን ኣብዚ ቤት ማእሰርቲ ድማ ንባዕሉ ቦክሲ ከምኡውን ማርሻል አርት ኣብ ምስልጣን ድማ ንነብሱ ገሪሑ ካብ ባእስን ኣምባጓሮን ኣርሒቑ ስነ ስርዓት ሒዙ ከም ዝነብር ንግንዘብ። ድሕሪ ግዜያት እውን ካብ ቤት ማእሰርቲ ዝፍታሐላ ግዜ በፂሓ ሓድሽ ህይወት ሄይሉ ንምጅማር ናብታ ናይ ቀደም መንደር ክጓዓዝ ይጅመር። ይኹን ደኣ እምበር ሳም ካብቲ ቤት ማእሰርቲ ተፈቲሑ ሃገር ኣማን ኢሉ ናብ መንደር መጓዓዝ ኣብ ጀመረሉ ሰዓት እቶም ነቲ ፎርዋርድ ዝተባሃለ ንናይ ቀደም ሓለቑ ዝሰርሑ ማፍያታት ሞተሮም ሒዞም መፂኦም ንክሕወሶም ዋላ እኳ እንተወትወትዎ ሳም ግን ናይ ቀደም ህይወቱ ብፍጹም ክምለስ ከም ዘይደልን ከም ዘይሓስቦን ኣርጊጹ ነጊርዎም ይፍለ። ሳም እውን ካብ ቤት ማእሰርቲ ድሕሪ ምውፅኡ ናይ ስራሕ ሲቪ እትዩ ስለ ዝነበረ ተቐባልነቱ እውን ረኺቡ ኣብ ውሽጢ መዓልትታት ናብ ሓደ ዓብዪ ናይ ኮንስትራክሽን ካምፓኒ ኣትዩ ብሓቦም ብትረን ክሰርሕ ይጅምር። ካብ ዕለታት ሓደ መዓልቲ እውን ኩሎም ኣብ ስርሖም ተጸሚዶም እንዳሰርሑ ከለዉ እቲ ናይ ሲሚንቶ መብክዒ ሚክሰር ማሽን ሃንደበት ናብ ልዕሊ ሓደ ኣይዛክ ዝተባሃለ ሰራሕተኛ ወዲቕዎ። ኣይዛክ እውን ሓይሊ ማሽን ምጽዋር ኣብይዎ ቃንዛ በርቲዕዎ እንትእዊ ሳም እውን ቅልጥፍ ኢሉ መፂኡ ኣብ ልዕሊ ኣይዛክ ወዲቑ ዝነበረ ሚክሰር የልዕለሉ። ድሓር እውን ኣይዛክ ንዝገበረሉ ኩሉ ነገር ኣዝዩ ኣመስጊኑ ንሱ ተዘይበፅሓሉ ነይሩ ከቢድ ጉድኣት ክበፅሖ ከም ዝኽእል ነጊሩ ደጋጊሙ ብልቢ የመስግኖ። እቲ ሓለቆ እውን ሳም ዝገበሩ ጀግንነት ሰሚዑ ኣዝዩ ተሓጒሱ ንሳም ብቀዋምነት ክቆፅሮ ከም ዝደልዩን ናይ ደሞዝ ወሰኽ እውን ከም ዝግበረሉ የብስሮ። በታ መዓልቲ እውን ሳም ኣዝዩ ደስ ተሰንዩ ስራሕ ወዲኡ ናብ ገዝኡ ዳምርሐ ከሎ እቶም ኣብ ዝሓለፈን ፎርዋርድ ክሰርሕ ከም ዘይደሊ ዝነገሮም ሰባት ኣብ ልዕሊኡ ጥቃዓት ክፍጽሙ ከሳድድዎ ይጅምሩ። ሳም እውን ካብ ናይ ፎርዋርድ ሰባት ንምምላጥ ናብቲ ዝሰርሐሉ ናይ ኮንስትራክሽን ቦታ ዋላ እኳ እንተተመለሰ ኣብኡ ተሓቢኡ ዝጸንሐ ሓደ ናይ ፎርዋርድ ሰብ ኣብ ሳም ጥቃዓት ይፍጽመሉ እሞ ኣብ መንጎ ክልቲኦም ሓያል ሓዝ ክሕዝ ይጅምር። ኣብ መንጎ እዚ ሓያል ሓዝ ክሕዝ ግን ሳም ነቲ ናይ ፎርዋርድ ሰብ ብእግሩ እንተሃርሞ ብርእሱ ናብ መሬት ዓሊቡ ብዙሕ ከይጸንሐ ህይወቱ ተሓልፍ። ኣብዚ ግዜ ሳም እቶም ማፍያታት ኣብ ፓሪስ ከተማ ብሰላም ከምብርዎ ከም ዘይኽእሉ ኣማን ብኣማን ይግንዘብ። እንታይ ንብረት ሒዘዩ ዝኸይድ ኣለኒ ከይበለ ቅልጥፍ ኢሉ ናይ ፕሌን ቲኬቱ ቆሪጹ ሓመድ ቂሒሙ ዝዓብየላ ሃገሩ ገዲፉ ናብ ሓንቲ ኣብ ሃገረ ታይላንድ ውሽጢ ዝትርከብ ንእሽተይ ከተማ ህይወቱ ሄይሉ ምንባር ይጅምር። እዚ ድሕሪ ምዃኑ ድሕሪ 5 ዓመታት ሳም ኣብ ሎሚ ኮይኑ ዓሳ ዳዘፈፈ ኣብ ምስጋርን ኣብ ኤርፖርት ውሽጢ ቦርሳ ብምውራድን ምድያብን ህይወቱ ከም ዘመሓደር ነስተውዕል። ሳም ኣብ ሕጂ ሰዓት ምስ ሓንቲ ሚያ ዝተባሃለት ኣብ ሓደ ሬስቶራንት ውሽጢ ማናጀር ኮይና ምስ ዝሰርሕ ምልክዕቲ ጎርዞ ተመርዒዩ ሓንቲ ዱዱ ዝትበሃል ጽብቕትን ምልክዕትን ቆልዓ ከም ዘወለደ ነስተውዕል። ካብ ክልቲኡ ስርሑ ብተወሳኺ ድማ ሳም ኣብ ሰሙን ሓደ ግዜ ናይ ቦክስ ይቅልስ ብምግባር ናይ ስድሩ ህይወት ንምርግጋዕ ላዕልን ታሕትን እዩ ዝብል። ንሳሙን ዘስልጥኖ ሓደ ሃንዞ ዝተባሃለ ናይ ቀደም ናይ ማርሻል አርት ተጋጣሚ ዝነበረ እዩ። ሳም ግን ኣብታ ዕለት ብዝተኸኣሎ መጠን ንምስናፍ ዋላ እኳ እንተፀዓረ ከይቀንዑ ተሪፉ ግን ሳም ካብቲ ውድድር ይሰናበት። ድሕሪ እቲ ውድድር እውን ሳም ስድሩ ሒዙ ናብ ገምገም ባሕር ብምኻድ ምስ ሰበይቱን ጓሉን ደስ ዝብል ግዜ ክሕልፉ ጸኒሖም ንርእሱ እውን ብጽቡቕ ኩነታት መንፈሱ ይሕድስ። ሚያ ማለት እውን ሰበይቱ ሳም ካብ ቀደማት ሒዙ ናይ ባዕላ ሬስቶራንት መኽፋት ስለ ዝነበረ ሕልማ ካብ ዕለታት ሓደ መዓልቲ ናይ ሬስቶራንት መሬት ንምግዛእ ምስ ሳም ብምዃን ናብቲ ናይ መሬት ምምሕዳር ቢሮ የምርሑ። እቲ ናይ መሬት ኣመሓዳር ሰብኣይ ግን እቲ ንሳቶም ዝደልይዎ ዓይነት መሬት ብኻልእ ናይ ወፃኢ ዜጋ ብጽቡቕ ዋጋ ክሽወጥ ከም ዝኾነን እቲ መሬት ንዕኦም ከም ዘይሸጠሎምን ይነግሮም። ሚያ ግን ነቲ ናይ መሬት ካብ ቀደማት ሒዛ ትምንዮ ዝጸንሐት እንትኸውን ክፍእዋ ልባ ተሰይራ ንሳም ገዲፋቶ ቆላ እኳ እንተወፀት ሳም ግን ካልእ መፍትሒ ከም ዘይስእ ነጊሩ የበራታትዓ። ኣብታ ምሸት እውን ሳም ናብ ሳምባት ዝተባሃለ ጎረቤቱ ብምኻድ ነቲ ኣብ ገምገም ባሕር ዘሎ ገዛ ንኽገዝእዎ ሓሲቦም ስለ ዝነበሩ ኮይኑ ግና ካልእ ናይ ወፃኢ ዜጋ ክገዝኦ ከም ዝዓቀደን ነቲ ናቶም ኣቕርቦት እውን ውድቂ ከም ዝተገበረ ነጊሩ መንነት ናይቲ ሰብኣይ ይፈልጦ እንተኮይኑ ይሓቶ። ሳምባት እውን እቲ ሰብኣይ ኖርነግ እናተባሃለ ከም ዝጽዋዕ ንሳም ይነግሮ። እቲ ናይ ሳም ጎረቤት ሳምባት እውን ቀጺሉ እንተደልዩ ጽባሕ ናብ ኖርነግ ዝነብረሉ ቦታ ሒዝዎ ክኸይድ ከም ዝኽእል ነጊርዎ ንሳም የፋንዮ። ቀጻሊ መዓልቲ እውን ሳምባት ንሳም ናብቲ ናይ ኖርነግ ዝተባሃለ ዲያስፖራ ሰብኣይ ቦታ ሒዝዎ ይኸይድ። ሳም ነቲ ናይ ገምገም ባሕሪ ዘሎ ገዛ ሰበይተይ ከም ዝፈተየቶን ንዓመታት እውን ክትገዝኡ ታንጥያት ጽበይ ከም ዝነበረትን ነጊሩ ናይቲ መሬት ዕጽፊ ዋጋ ከፊልዎ ክገዝኡ ከም ዝደሊ ንኖርነግ ብትሕትና ሕቶ የቕርበሉ። ኖርነግ ግን ነዚ እንትሰምዕ ምስ እቲ ቃሲም ዝተባሃለ እውን ቦዲጋርዱ ብምዃን
ተኺሎም ዳስሓቆ ክሳለቑሉ ይጅምሩ ድሓር ኖርነግ ገንዘብ ክንድምሃብ ካልእ ነገር ክገብረሉ ከም ዝደሊ ይሓቶ ሳም እውን እንታይ ኮን ነገር ኢሉ እንትሓቶ ኖርነግ እውን ንሳም ቅድሚ ሕጂ ኣብ ኤርፖርት ሰርሕ ርእዎ ስለ ዝነበረ ኣብ ኣውሮፕላን ውሽጢ ሓደ ናይ ሓሽሽ ቦርሳ ሓቢኡ ብምፅዓን ክሕግዙ እንተኮይኑ ነቲ መሬት ሕሊፉ ከም ዝቦ እንትነግሮ ሳም እውን ምንም ከይመንትአ ስለ ሰበይቱ ክብል ሕራይሉ ይስማዕማዕ ወይ ተኣምር እዚ ሰብኣይ ግን እቲ ቤት ማሰርት ገዝእ ኮይኑ ዝስማዕ ዘሎ መስለኒ ኣብ ቀጻሊ መዓልቲ እውን ኖርነግ ምስቲ ቦዲጋርዱን ብምዃን ነቲ ሓሽሽ ብቦርሳ ሒዞም ብምምጻእ ንሳም ይርክብዎ ኣብታ መዓልቲ እውን ሳም ነቲ ዝተዋሃቦ ናይ ሓሽሽ ቦርሳ ብምሓዝ ኣፍ ልቡ ነፊሑ ናብቲ ኤርፖርት ክኣቲ እንትብል ኣብቲ በሪ ሓደ ሓሽሽ ዘነፍንፍ ከልቢን ፖሊስን ኣብ ቅድሚኡ ደበኽ ይብልዎ ሳም እውን ኣብ ከቢድ ድንጋጸ ተውሒጡ ነቲ ቦርስኡ ሰንዲኡ ፈረሰኛ ጊዮርጊስ ብፀሓለይ ይዳበለ ህድማ ይተሓሓዞሞ ኣብቲ ኤርፖርት ዝነበሩ ብዙሓት ፖሊስ እውን ክከታተልዎ ድሕሪ ምጽናሕ ኣብ መወዳእታ ግን ሳም ብሓደ ጽጋዕ ባሕሪ ተሓቢኡ ይሕልፎም ድሓር ሰማይ ንክስክስ እንትብል ሳም ምሸት ናብ ገዝኡ ደፋፋ እንዳበለ ከይዱ ንሰበይቱ ሚያን ነታ ጓሉ ህፃን ድዱ ሒዙ ናብ ካልእ ቦታ ክኸይድ ዋላ ሓሲቡ እንተነበረ እቶም ብዙሕ $1,000,000 ዝኸሰሩ እኒ ኖርነግ ግን ክሳዕ በር ገዝኡ መፂኦም ንክቐትልዎ ክቃለሱ ይጅምሩ ሳም ግን ምስቶም ብዙሓት ናይ ኖርነግ ሰባት ዋላ እኳ እንተተቃለሰ ናይ ኖርነግ ሰባት ግን ኣዝዮም ብዙሓት ስለ ዝነበሩ ንሳም ብኽፉእ ጎዲኦም ብምውዳቕ ንጓሉ ድዱ ጨውዮም ብምውሳድ ነታ ሰበይቱ ሚያ ድማ ብዓይን ዳርኣየ ሓሪዶም ክሳብ ክየነወይ ዓለም የፋናይዋ ቀፂሎም ድሓር እኒ ኖርነግ ንናይ ሳም ገዛ ነዳዲ ጋዝ ረብሪቦም ሳም ብሂወቱ ዳሃለየ ተሳቒ ክመውት ኢሎም ብምሕሳብ ገዲፎም እንትኸዱ ሳም ግን ካብቲ ገዛ ተፋሒኹ ወፂኡ ናብቲ ማይ ዘሊሉ ብምእታይ ንንእሽተ ህይወቱ ትዘርፍ ግን ሽዑን ሽዑ እቲ ኣሰልጣኒኡ ዝነበረ ሃንዞ ካብቲ ማይ ስሒቡ ኣውፂኡ ናብ ገዝኡ ብምውሳድ ንኽልተ ሰሙን ዝኣክል ሓኪሙ ዳተንከባኸበ ንሳም ብሂወቱ እንተጽንሖ ሳም እውን ድሓን ኮይኑ ጉልበት ረኺቡ በርቲዑ ንጓሉ ድዱ ብሂወት ክረኽባ ከም ዘለዎ ነጊሩ ንምኻድ ይውስን እታ ኣሰልጣኒኡ ሃንዞ ግን ጓልካ ድዱ ብሂወት ክሳዕ ሕጂ ትህሊ ዶ ትኸውን ኢልካ ኢኻ ኢሉ ሓዚኑ እንትዛረቦ ሳም ግን ኣያይ ኢሉ ንኖርነግን ንጓሉን ድዱ ክደሊ ይውስን ቅድሚ እዚ ግን ሳም ነቲ ጎረቤቱ ሳምባን ከይዱ ይረኽቦ ሳምባን እውን ስድሩኡ ምስኣኑ ኣዝዩ ከም ዝሓዘነ ነጊሩ ሕጂ ግን ንድሕንነቱ ክበሃል ግዜ ከየጥፍእ ካብዚ ሃገር ንኽለቅቕ ይነግሮ ሳም ግን ጓሉ ከይመለሰ ናብ ዝኸደ ቦታ ከም ዘይብሉ ኣርጊጹ ይነግሮ ብምቕጻል እውን ሳም ናብቲ ኖርነግ ዝረኽበሉ ቦታ ሰተት ኢሉ ብምእታይ ናቶም ቦዲጋርድታቱ ክዳን ብምኽዳን ተመሳሲሉ ንሽጢ ኣቲ ድሓር ግን ብዙሕ ከይጸንሐ ሳም በቶም ቦዲጋርድታቱ ብምልላይ ምኽንያት ምስኦም ናብ ከቢድ ሓስክሕዚ ኣቲ ቃሲም እውን መሳርሒ ሒዙ ብምምጻእ ንሳም ክትኩሰሉ እንትፍትን ሳም እውን ናይ ሞትሞቱ ንቃሲም መሳርሒ ንምሕዳግ ናብ ከቢድ ቃልሲ ኣቲ ድሕሪ ብዙሕ ልኸወዳይ ቃልሲ ግን ሳም መሳርሒ ሕዲጉ ኖርነግ ዘለሉ ኣድራሻ እንትሓቶ ቃሲም እውን ኖርነግ ንጓሉ ድዱ ሒዙ ናብ ዋና ከተማ ታይላንድ ናብ ዝኾነት ባንኮክ ከም ዘምርሐ እንትነግሮ ሳም እውን ዝደልዮ ሙሉእ መረዳእታ ካብ ቃሲም ምስ ረኸበ ነቲ ክሕንዮ ዝጸንሐ ቃሲም ግንባር ኢሉ ናብ ንየዋይ ዓለም ይለኾ ድሓር ሳም ኣብቲ ገዛ ውሽጢ ተጨወየኒ ዝነበረ ኣዋልድ ከም ዘይጎደል ነጊሩ ስለተዓሸል ጓሉ ድዱ ሓቲቱ ኣብ ባንኮክ ከተማ ክትረከብ ከም ዝትኽእል መረዳእታ ኣኪቡ ሳም ጉዕዞ ናብ ባንኮክ ክገብር ክሰናዳ ይጅምር ቅድሚ ጉዕዞም ጅማር ግን እቲ ኣሰልጣኒኡ ሃንዞ ካብ ውሉድ ወለዶ ብወርሲ ዝመጸ ሰይፊ ከም ህያብ ንሳም ይልግሰሉሞ በዛ ቢሉ ንጸላእቱ ሕነ ስድሩ ንኽፈዲ ይነግሮ ብተወሳኺ እውን ሃንዞ ምስ ሳብ ሓቢሮሞ ናብ ባንኮክ ከተማ ክኸይድ ወሲኖም ክጓዓዙ እንትጅምሩ ኣብ መንገዲ ምስ ተጎረቤቶም ሳምባት ይራኸቡ ሳምባት እውን ስለ ኖርነግ ክፍኣት ደጊሙ ኣቕቢዱ ብምግላጽ ምስኡ ናብ ካልእ ውፃ ውረድ ንከይኣቲ እኳ ደኣስ ከይረፈዶ መንገዲ ቀይሩ ናብ ካልእ ሃገር ተዝስወር ዝሓሸ ከም ዝኾነ ትሪሩ ይዛረቦ ሳም ግን ኣይሰምዕን ብምባል እዝኒ ከይሃቦ ጉዕዞ ናብ ባንኮክ ይጅምር ሳምን ሃንዞን ብሓንሳእ ኮይኖም ድሕሪ ነዊሕ ኣሰልቻይ ናይ ጀልባ ጉዕዞ ናብ ከተማ ሃንኮክ ይበጽሑ ድሓር ሳም ኖርነግ ብበዝሒ ይርከበሉ እዩ ናብ ዝተባሃለሉ ህፃናትን ኣዋልድን ብኢሕጋዊ መንገዲ ብምውሳድ ንኣመንዝራን ነታሰናዲኡ ናብ ዝእንግደሉ ቦታ ከይዶም ንሓንቲ ህፃን ክገዝእ ከም ዝመጾም ሲሉ ክሓቶም ይጅምር እታ ህፃውንቲ ዝትንግድ ሰበይቲ እውን ነተን ኣብ ውሽጥን ዝነበራ ህፃውንቲ ናብ ደገ ኣውፅኣ ዳማረፆ ተከላ ሳም ነታ ሰበይቲ ክሳድ ሓኒቑ ኖርነግ ዘምፅኣ ህፃን ኣበይ ከም ዘላ ክነግሮ ክፋጥጠላ ይጅምር ኣብ መንጎ እዚ ግን ሓደ ቦዲጋርድ መፂኡ ንሳም ሓኒቑ ካርሞ ዋላ እኳ እንተፈተነ እቲ ረሲኑ ዝጸንሐ ሳም ግን ነቲ ቦዲጋርድ ኣዚሩ ድሓን ገይሩ ማይደ ጸባ ካብሎ ድሕሪ ምጽናሕ እንደገና ናብታ ሰበይቲ ከይዱ ሓኒቑ ኖርነግ ኣበይ ከም ዘሎ ከፋጥጠላ ይጅምር እሞ ንሳ እውን ካብ ሕጂ ጸኒሕኻ ምሟት ይሓይሽ ኢላ ኖርነግ ኣበይ ከም ዘሎ ትነግሮ
بزحاب برتو دراشا مسرتون سامن هانزون ناب نورنغ ناي حش مقام فابريكا يبصحو أبون مس بصحو هانزو اتي زغرم ناي مارشال ارت بقعتو بمتقام نتوم اب اف دغ زنبرو حلوا حسرم كفتو مجمر ابتي دما سام نابتي فابريكا وشت اتيو نتا حنت سرحتنيا ارغاغيعو ناي دد فوتو اندارئي ابي كم دلان حتى اتا سرحتنيا ون منالبات نورنغ ابيرو قميطو يخوني بمبال حبريتاتو دحار سام نزن جنا كاب اشل عدمن تچوين ابزي يغليلال نزنبرا نناب غزن خيدا ينغرنمو نسو غن نغوالو علشا نابناي نورنغ بيروشتي ياتي هانزو دحري سام داخدو ابو نصون حدالا قمن تخيد سام دما مستوم اب قدمي صونحو ناي نورنغ بوديغاردتات ناب كبيت اللخا وداي حزك حزاتيو ابو نزنبر كلهم بوديغاردتات حمد دبيلو صقع مسات حزوم اموداتا ناب ناي نورنغ بيرو يبصح يخون دامبر سام ابتي حزك حساعات تقودي سلازنبره عقمن يسوو تزرير ودق نلعلونا نقعريرون ترئي نورنغ شقد حيزو كلو اب قدمي موصي يقتر سامون دا تقعره نقوالو ددولابي كم زبلان تحطو نورنغون نقوالو نسو كم زي وسدان ابو مسام بانقريفوا كم زمزا ينقرو نرنغون نسام اساقي قوتلو بمحساب بكلتا يدحانيقو قوتلون تقعر سامون ناي موت تسميمو ابتي حاسك حساعات اب ايدو تسوكيعو بزنبرة ترموز ناب ناي نورنغ كساد سوكيعو كابزا عالم كيمشيو دحان كونيلو يسانابتو سامون نورنغ اتيلون توص اتيا سلطاني هان كبير قرات بصيحو اب اف موت كوينو دا تقعر رخبمو كلتهم بحزن لبي دا تراي دحر مصناح ناي هانزو نبسو شعن تحلف سام دما نامناي قدم مندوري ملس نابون شقوط حيز مس بصحه نبتي غورح لبي تمن زخونه غوربيت بممراح غوالو ددو مسو كمزلا نمتاي كمزنغورو ببسچتن تحتو سامبات دما نسو بيتم ياقد ممرايو اتحيزو يفكرا كمزنبرن ولا كون عاكر غبان تزيكا عليكن نغوالو ددغين كما بوكوينو نخعبي حاسبو كمزو سدا نسامي غلصلو سام ግን بسمع ነገር بزايد تبساچو شقوط وديرو ግንባሩ ልክዶፎን ትብል ሃንደበት ናይ ጓሉ ድዱ ድምጺ ይሰምዕ ኣብ መወዳታውን ሳም ንሳምባት ገዲፉ ናብ ጓሉ ድዱ እንዳው የከይዱ ክልቲኦም ተሐቃቂፎም ብታጓስ ደረብዑ ከለው ናይ ታሪክና መወዳታ ይኮን እንዳበልና ኩብራት ናይ አካድ ሲኒማ ቤተሰብ ንሕና ውን ኣብ ካልእ ናይ ፊልም ዛንታ ክሳዕ ንራኸብ ላይክ እና ሰብስክራይብ ምግባር ኣይረስዑ يخبر اللي